سلام عليكم سمعتي كما لكم قدم جميركم تسمعني جينوسايد اب حزب زقبره تግራይ اب تግራይ بعلو ويانا جينوسايد اب لعل تግራይ الى كم تزارب بزح ጊዜ ኮይኑሎ ኣብዚ እዋን ዝምበኣረይ ብዙሕ መረዳእታታት መጻሉ ናብ ከምኡ ዓይነት ዲሬክሽን ከድሎ ተጋሩ ራይዶ جينوسايد ኣብ ልዕሊ ትግራይ ተገይሩ ኢሎም ዝተዛረቡ ሰባት ተጋሩሎ ባላቶም ሕጂ ካብኣቶም ሓደ ከም ጻልኩም ሕጂ ምናልባት ናቲ ኾነን ሕጂ ክዕልል ዝደሊ ዘለኹ ግን ኣብ ትግራይ ካብቲ ሓደ ኣዝዩ መከራ ኮይኑ ተረኺቡ ዘሎ ነቶም ዝቆሰሉ ሰባት ተእኽልን ምዝራፍ መግደፎ በተላልስቲ ምሽቃጥ መግደፎ ريبت غير انه قال دابر كحج كندي قدات وصعب رايدو تعصين زو على ريب استقبر بزح نقراتال كوحالي فوق سيريس زخونه حدقا حزب تግራይ ابتو مستقولو قسولات رايدوري اتمر حاليتات زوهاب زولو نعود ما كله وسيله وشت ولا ورحت بالحد انفيجن الا قريله بقى كما جرو قرصو مالو تم حنكاساتنا تنقصلات ፍጹም ዝገርም ነገር ኣብዚ በዓል ሓደ ዋዕላ ካብቲ ምስኦም ካብ ውሽጢ ዝፈልጥ ኣክቲቪስት ብጣዕሚ ብርቱዕ ኣክቲቪስት ክረኽቦ ደሊ ኣነ ብወገነይ ምክንያቱም ተስፋ ኣሎ ሕጂ ምስ ተጋሩ ሓቂ ውፃእ እንዳበሉ ንሓቂ ክገምፅ ሓቂ ክወፅእ ኣሎ ኢሎም ክጋልፁ ታሪኮም ከፅልዩ ዝደልዩ ተጋሩ ኣለዉ ናብኡ ክነብፅሕ ኢና ድማ ንቃለስኔና ሞዴል ዘንጀማን ኣበበ ተስፋይ ዝበሃል ሱፐር ሰብኣይ ስምዑለይ ኣብዚ beautiful very beautiful ناتي ابيتي ارترا كم زعينت عمد يكايد نيرو قبل علي تجارب بمرحله حوحت مالتي تاناي 120 شح لو 100 شح تدفيرن زبهالا نسن كواين كبا خان العلي منيو سي ابرها حسوت ايتقددو بزبل ناي تግራይ ቋንቋ ትፈልጦها ክትحرق كلا هم يخاتل ايتقدد يخاتلنا حسوت داتا يتحول تبعيلو بعلنو علوت 120 شح تدفيرن زبهال حسوت مخانو سيبرها بعلو سلاز مسكره بزح مكرخار ايلينا سلازي ازي دما اب تግራይ حجون دحر حسرت دحر 10 عامات دحر نايتي ارترا طورنتون بعلاتهم يعمصلو ازي نتاريخ كنقمطو سلاز دلنا انا ازي مسمع عرز تعمكم قعدنا تلهم ما غيركم ستيبو تحقق النسوي قال ابي نابزوم كينت تግራይ ወይ انا كو واطوت يزبنو ناوم مستنمصا تمالي ابرخاتات تግራይ منسي تግራይ برخاتو زبلو زنورو نميدا ورد بولوم سبيشال بزعبا امحراي زدرفو زنورو زحزن زرئيو زنورو اكشن بزح ነገር نيرو زم كلهم درفتي ተጋራላይ TDF ጠንጢነሞ አዲስ አበባ ሄዶም ክደርፉ ገንዘብ ክክው ንሪኦም ኣለናሞ ክትዝገርም ነገር ኣብዚ ኩናት እዚ ዝተሰውአ ሓደ ከያኒ የለ ከመይ ርኢኻዮ هو ማለት እዚ ኩናት እዚ ትዝሓለፈ ሞትን ስቃይን ህዝብና ብዝዓበየ ቶም መራሕቲ TPLF ነቲ ነገር እዚ የርሲሖም ብትሕቲኡ ግን ብዙሕ ተዋሳኣይ ነይሩዎ እዩ ኣይኮነን ቶም ደረፍቲ ብደርፍ ናስከሩ ትህዝቢ ሕማቅ መልእኽቲ እናሃቡ ናብ ተሓውዝ ዳጎንዎ እዞም ኣብዚ ዘለው ዲያስፖራ እንኳን ሕድሕድ ዞም نتيبيلف ማለት ነቲ ኩናት ዝድግፉ ዝነበሩ ሕድሕድ እንኳን ኣብቲ ናይ ሓወምን ሓፍቶምን ሞት ደም ይደለዎ ነዚ ኩሉ ንስሓ የድልዮም እዚ ናይ ግድን ኣነ ኣጥፊኤ እየ ኢሉ ክሕስ ንህዝቡ ናይ ግድን የድልዮ ባህላ እያ እዚ ካብቲ ዓይነት ወንጀል ኣነ ነፃ እየ ንስኻ ነፃ ኢኻ ንሕና እዚ ኩሉ ነገር ኣብ ዝባንና እናበፅሐ ንህዝብና ኩናት ኣይየድልዮ እዞም ሰባት እዚኦም ናብ ኩናት ይዳጉኑና ኣለዉ ህዝብና ኣካለ ስንኩል ዕውር ክገብርዎ እዮም
بتوسخ دما ناي بوست ناي PSTD حمام اب حزبنا منسينا اب كوينات زو على بتين ببومبن بغلن زحلفه مايند برودكتيف مايند خون اي خيل سلازي ناو بزح ابز عدي حكمنا يدلي بزح تريتمنت يزغبر እንዲያውም ብዙሕ ፕሮቴክሽን ኣብ ዘለዎ ኩናት ኣትዮም እዮም እኮ ንኸይሓሙን ንኸይብሉን ካብኡ እውን ሓሊፎም ዝሓሙን እንዲያው ዝቕውሱ ኣለዉ ግን ትግራዋይስ ብድሮንን ብገለን ሓመድ እናኾነ ተሪፉ ዘሎ ማሕበረሰብ ሲ ከመይ ዓይነት ጥዑይ ክኸውን ይኽእል ከቢድ እዩ ስለዚ ኣብዚ ኩሉ ነገር ዝበፅሕ ግፍዒ እዚ ኣብዚ ዘሎ ዲያስፖራ ኣይኮነን ደረፍቲ እየ ዝለካ ኣይኮነን ደረፍቲ ኣብዚ ዘሎ ዲያስፖራ أنا استواصل غير أي نزي إلو نهزبو كخحس بزخونة نجار بخمسة كمان عدم تقون زلوا فاينانس TDF نقالنا تبعله ذهبوا زنبر رديت كي كنا نهجي نهزبو زرد قالوا من قد فترك خلال اللو سلازي كل إيد اللو بفلاي زوم درفت قل كابت بعال سلطانات almost بزين عاس عب حزبنا زبص حدم عبي استواصل ዘለዎም ሰባት ንሰምዕ ነርና ኣብዚ ከይተረፈ ሆ እናተባሃለ ክንደይ አሸሓት ካብ አካውንተን እናውፃ ዝብትናሉ ዝነበሩ ደርፊ ንሰምዖ ነርና ጥራሑን ከይተረፈ እናወፃ ደቂ ተንስትዮ ክሳብ ዝዓብዳ ዝገበርዎን እዚ ዓይነት ወዲ እዚ ዓይነት ደረፍቲ ስለዚ እዞም ደረፍቲ እዚኦም ሲ ኣነ I don't know بمنتعي أنا كنقام نخيل بر almost أنا ناتهم درفي من كاسيت توصيهم زلوا ما يمثل مكنياتهم زوم سبات زيهم يم جنوسايدر ناتي بدم بخلي الليون كوجزون زلوا سباتي استيل هجون تهزبس زخل قسل النهالو كندي بقسلو ب بقى مدحانيت سئينو معشق سئينو رسق زلو من اسي مورالو وديقو زلو من اسي ريحان دحر كوين كاخلت دق تنستيو انا عشتي قولعو مس حدا حنكس نابله نامرحن كخدان كلو اريح يتخون نسو زلو ابز اوان زي ጭፈራ ምሕዳር እና ጨፈር ካነት ህዝቢ ከምዚ ዓይነት ዳንኬራ ምፍጣር ኣብትናታቶም ቁስልስ አጸቢካ ካሊ ቁስሊ ምፍጣር ምክንያቱም እዚኦም ሰባት እዚኦም ክስዕስዕሉ ዝኽእሉሉ መሓወር የብሎም ወዲኦም እዮም እስኻ ንኣቶም ትገብሮ ኮንሰርት ነቶም ህዝቢ ዝሕከሙሉ ክራንችዝ ወይ እግርዝ ገዝኡሉ ዊልቸርዝ ገዝኡሉ ነገር አተአኻኺብካ ብኻሊ መተድ ንኣቶም በዘይጎድ መንገዲ አተአኻኺብካ ክትረድኦም ዝግበአሉ ታይም እዩ ንሕና ንጭፍረሉ ታይም አይኮን ስቲል ኣነ ደርፈ ህጂ ኣነ ብዙ ኢንተረስትድ አይኮን ናይ በሐቅ እየ ስቲል ኣብ ሓዘን እየ ዘለኹ ኣነ ባሕሊ ኩልና ከምኡ ኢና ምክንያቱም ህዝባውያን ኢና ኩሉ ሰብ ናይ ህዝቢ ቁስሊ ንሰምዕ ኢና ንሱና ዝተማቐርና ኢና ዘለና ንሱ ግን ገዲፎም ኣብ ጨፈራን ጨፈርትን ኮይኖም ክትሪኦም ከለኻ እቲ ማሕበረሰብ ክሳብ ክንደ እዩ ወዲቁ TPLF ሲ ከመይ ገይሩ እዩ ነዚ ህዝቢ እዚ ኦሬዲ ናብ እንስሳነት ነዚ መንእሰይ ዝጭፍር ዘሎ እየ ዝብል ዘሎ ታርጌት ንህዝቢ ይገባል እቲ ዝጭፍር ዘሎ መንእሰይ ሲ ክሳብ ክንደ እዩ ካብ ሰብነት ኣውፂእዎ ዝብል እዩ ናተይ ገምጋም ናተይ ያ ምናልባት እንተ ዘይፈሪድኩም ኣብ መቐለ ትዝሕዝን ነገር well the brother بتاع سيريس خونه كوشن ساتسيلو of course قدميو خمان كافتم جينوسايد تجيرو ما تግራይ ኢሉ ዝተዛረበ ሓደ ኮይኑ ይበሉ brother ግርማይ ኣዝዩ ረቅ ናሌጅ አሎ ኮንቪክሽን አሎ ዲሌት አሎ ሐቅ ክዛረብ ኦኬ ቶም አርቲስትስ ዝገበርዎ ነገራት ኣብ ልዕሊ ተጋሩ ስለ ጄኖሳይደር ሲለ ቁፅሮም ኣነ ክብር ኮሎ ወያኔ ጄኖሳይድ ጌራ ኣብ ትግራይ ካብ ቅፅል ኣቢሉ ድማ ቅድሚኡ ዝነበረሽ 120 ዝኾነ ኣንስቲ ተዓሚፀን ክበሃል ኮሎ ስታይ በባሓደድ 120 ቁፅር ኮን ሕሰቦም ኩሎም ዲኦም በባሓደ ደቅስዎ ነይሮም ብሓንሳእ ዲኦም ጋስስዎ ነይሮም 1 2 3 ሬፕ ተባሂሉ
ህዝቡ ዝከላኸል ነቲ ሓቂ ደጊፉ ማለት እዩ ተጋሩ ብጣዕሚ ጨካናት እዮም ክበሃል ከኣሎ ከምዚ ዓይነት ፒክቸር እዩ ፈጢርዎ ያለ ጨካናት ንሕድም ዶ ክበሃል ከኣል ኣብቲ ንስቶም ዝገበርዎ እቲ ተሓሶታት ትኩሉ ንቅለ ዘምፅኦ ዘሎ ናጥናኤል ኣቶ ግርማይ ዝበሃል ሰብኣይ ምስ ኣክሊለ ዝገበሮ እቲ ኩሉ ሰሚዕካ ጨካናት ክበሃል ዶ ከኣል ንሕድም ሕብረተሰብ ክሳብ ክንደይ ከም ዝወደቀ ዘርእየካ እኮ እዩ ዘሎ ዝብራዘር ናብ ኣኒማላዊ ናብ እንስሳት ዊት ሕብረተሰብ ይብል እስከ እቲ ትራውማቲክ ኤክስፒሪየንስ PSTD ዝበለሎ ፖስት ትራውማቲክ ስትረስ ዲስኦርደር ይበሃል እሱ ድሕሪ 10 ዓመታት ዝመፅእ ሓደጋ ካብ ትግራይ ሶሳይቲ እቲ ናይ ሕጂ ረብሻ ዘምፅኦ ንሓዋም ኦኬ ስትረስ ዲስኦርደር ብብዙሕ ነገር ክመፅእ ናይ እዚ ሕጂ ትግራይ ቆልዑ ወሪዱ ዘሎ እሞ ኣብ ልዕሊኡ ትምህርቲ ዘየለ ሕክምና ዘየለ እቲ ሕክምና ዘየለ ክነምፅኦ ኢና ሕጂ ዲስካስ ክገብሮ ኢና ኤክስፒሪየንስ ካብ ዝኾነስ እሞ ትምህርቲ ድማ ዘየለ ናይ ሎም 10 ዓመት እዩ ክኽፈል ትዕዳ ኣብ ትግራይን ኣብቲ ናትና ዞባን ማለት let's go to the next discuss ናይ እዞም ስንኩላን ዘሕልፍዎ ዘለው መከራ ብጣዕሚ ዘሕዝን ዘሕፍር እዩ ሓደ ኣብ ፌስቡክ ዝተፅሓፈ ንምሳሌ ከሪአኩም እየ ንኩላትኩም ዝረእይዎ እዚ ንስንኩላን ኢሉ ዝመፀ ክራንች ኣብ ማእኸል ከተማ መቐለ ይሽየጥ ኣሎ እዚ ኣነ ይኮንኩን ፅሒፈ ኣነ እንድሕር ፅሒፈ ኣነ እንድሕር ተዛሪበ ድሕሪ 10 ዓመት ስለ ዝርድአኩም ግደፍዎ ግን ረእይዎ እዚ መሰለ ኣፅብሃ ዝበሃል ሓውና ኣብ ፌስቡክ ገፁ ዝፀሓፈ እዩ ንጉዳት ኩናት ብእርዳታ ትካል ኣቢሉ ዝኣተወ ብተለምዶ ክራንች ንመንቀሳቐሲ ዝጠቅም መሳርሒ ማለት እውን ክራንችስ ብሓለፍትን ሰራሕተኛታትን ኣቢሉ ኣብ ደገ ይሽየጥ ከም ዘሎ ምስ ሰማዕኹም ብድንገት ስርዓት እንትፋስኩም ጠጠው ከይብል ተጠንቀቁ እዩ እዚ ግፍዒ ኣብ ትግራይ ይስራሕ ዘሎ ክራንችስ ኢሎም ብናይ ወለዶም በዝናይ ቀረም ናይ ዕንጨይቲ ናይ ዓድና ዝንቀሳቀሱ ዘለው ስንኩላን ንዕኦም ተባሂሉ ዝመፀ ክራንች ከይተረፈ ዝሸይጥ ውድብ ወይ ማሕበረሰብ እዩ ዘለና ኣብዚ ኣናቲ ሓንቲ ነገር ኣብ ኣከለኹ ሕግ እንትን ክብለካ እዚ ሕጂ እንታይ ከምዚ ዓይነት ነገር ክትነግሮም ከለኻ ኖ ሓደ ሰባት እኮ እዮም ምስቲ TPLF ንምንታይ ዓመታት ተሓዝዎ እዮም ዝብሃል ኖ TPLF እቲ ስርዓት ኣነ ማለት ያው ሞያይ ፋርማሲ እና ፋርማሲ ነይሩኒ ኣብቲ ዝነበረና ናይ ፍቃድ ምውፃእ ናይ ገለ ምግባር TPLF ንሶም ዝኾነ ኣይኮነን ነቲ ስታንዳርድ ዝሕሉ ንድንኳን ዘይኸውን ገዛ ፋርማሲ ይኸፍቱ ንስኻ ግን እቲ ስታንዳርዱ ዝሓዞ ፍቃድ ክተውፅእ ናትካ ባክግራውንድ ክሳብ ዘጽንሑ ልዕሊ 6 ወርሒ ይወስዱልካ ግዜ ወይ ገሊኦም ዝኸልእዎም ኣሎ ኣብ ጥዕና ቢሮ ዘለው ናይ ጥዕና ቢሮ ናይ ማኔጅመንት ክኾን ይኽእል ዋላ ብሕክምና ደረጃ ዘለው ስቶር ኪፐርስ ክኾኑ ኣብኡ ዘለው TPLF እዮም ብኔትወርክ ዝተተሓሓዙ ስለዚ ንሕና ንሰባት ኣይኮንናን ታርጌት ንገብር ስርዓት ክውቀስ ዝግብኦ ዋላ እንከን ኣብቲ መሬት ዝወሪዳ ዘላ ነገር ፀገም እንድሕረልያ እቲ ስርዓት እዩ ዝውቀስ ስለዚ ኣይ ሓደ ለያቡ እዮም ሓደ ገለ እዮም ዝበሃል ነገር የለን ውድብ ስርሑ ይሰርሕ ዘሎ እቲ ክራንች ዝሸይጥ ዘሎ ሰብ ቸርቻሪ እዩ እምበር ናኡ ንኽወፅእ ካብቲ ስቶር ዝገብር ሓላቃ ናይ TPLF መራሒ በቃ መራሕቶት እዮም ሓላቅቶት እዮም እምበር ከመይሉ ስቁሉ ክወፅእ ኣይኽእልን ኣነ ነይረዮ የት ሲስተም ክሰርቁ ክደልዩ ከለው ባዕሎም ይሰርቁ እዮም ንስኻ እንድሕር ሰሪዕ ዝኾነ ነገር ሕልፍ ኢልካ ካብ መስመር ተወፂኻ ግን ንኣኻ የጥቅዑኻ እዮም ገዛ ሙሉ እንዳለ ስቶሬጅ ዝሰርቁ ሓይልታት እዮም ስለዚ
ውልቀ ሰባት ኢልኩም ማለት ብከምኡ ዓይነት ነገር ኣይትርእዩ TPLF እዩ ካብ ላዕሊ ክሳብ ታሕቲ ተራ ሰብ ክሰርቕ ኣይኽእል ተራ ሰራሕተኛ ክሰርቕ ኣይኽእል ስርሑ ሰሪሑ እዩ ዝወፅእ ንሱ እንተሰሪቑ ኣይኮነን ሰሪቑስ መስመር እንተወፅዩ ወዲያው እዩ ስጉምቲ ዝውሰድ ሕሰቦ ኣብ ዓዲግራት ክልተ ዝኾነ ነገር አንጠልጢሎም ለያቡ ኢሎም ኢዶም ኣሳሲሮም ኣብ መድረኽ ኣብ ሜዳ ውፅኦም የቃልዕዎም ነይሮም እዞም ቆልዑ እዚኦም ሰሪቖም ክኾኑ ይኽእሉ ግን ዝሰረቕዋ ዝኾነት ነገር እያ ትኸውን ንሶም እኮ ብዓዱ እዮም ሰሪቖም ሌባ ከመይ ገይሩ እዩ ሰብ ሌባ ክብል ዝኽእል ስለዚ እቲ ህዝቢ ንሕና ንስረቕ ንስኻ ግን ከይትነክእ እዩ ከምኡ ዝበሃል ነገር የለን ንሕኖም ቶም ላዕለዎት ዘለው እንድሕር ዘይባዕሊጎም ታሕተዋይ ይብዕል ግን እቶም ቆልዑ ጠሚዎም ክኾኑ ይኽእሉ ሪኻይ እንድሕር ኮይንካ ፎቶ ተተርየና ደስ ብለኒ እቶም ቆልዑ ጠሚዎም ክኾኑ ይኽእሉ እዮም ሰሪቖም እዚኦም ግን ክዓጥሩሉን ወይም ነቲ ተጎዲኡ ዘሎ ክንደገና እግሩ ሲኖምስ ክንደገና ተንዝ ተረፈኦ ሰውነቱ ከዓ ክንደገና ይጥቀሙሉ ለው እዚኦም እኮ ሲጋራ አጪሱ ሰብ አስትሬ እዩ ዝድብሪ እዚኦም እኮ ድጋሚ አስትሬ እኮ እዮም ዘጭሱ ምንም ዝገድፍዎ ነገር የለን ኣባኻ ኣብ ሬሳኻ ከይተረፈ ዝንግዱ ሓይልታት እዩ ስለዚ ውድብ እዩ እምበር ውልቀ ሰባት እዮም ኢልኩም ንባዕልኩም ኣይትዕሹ ያ ንሱ ከም ስርዓት እኮ እዩ ስርዓት እቲ ስርዓት ኣብ ስርቂ ካብ ቀደሙ ነይሩ እዩ ኣብ 77 ህዝቢ ጠሚ ይሰርቕ ነይሩ ሎሙን ይሰርቕ ኣሎ ኣነም ብኸመይ ዝኣምን ግን እስኪ ምናልባት ምስ ናብ ምውዳእ ገፅና ስለ ዝኾንና ምስቲ ሞያናትካ ነቶም ስንኩላን ክትሪኦም ከለካ ሕክምና ተባሂሎም ኣብ ዓይደር ሆስፒታል ኢንፊዥን የለን እዚ ኩሉ ነገር የለን ይበቅ ወልሓንቲ ኣብቲ ዓይደር ሆስፒታል ናይ ጤና ጥበቃ ሚኒስተር ዶክተር ሊያ ናብ ትግራይ መፅያ ዝኣክል ረድኤት ሂባቶም ምናልባት ንክልተ ወርሒ ንሰለስተ ወርሒ ዝኸውን ግን ስቲል ቶም ስንኩላን ወይቶም ውግኣት محكمي يلن تواهيلهم انفيجن كاب فارماسين كاب كالن كجزء يجددوا اللهم كم ناتكا experience هذا وي operations اللي يصير وي زحمة كم زعينة مدحانيتات تندحرها زي ركب كوينو خاب عامون لعلى تجنزب انتوينو تسكياتو خميتر يو زلوا مراتي بسرعة خبا بحقيرو تي اب فارماسي تشيطن زي كشيطن زلوا مدحانيتات يلني هو ناتي وازيو كغرمكم ابزي حدا نقر دكتور ليا تقراويتي نا اثيوبيا نايت عنا مستر اغلاط ابي وازلو كتير بزنواتا اغلاط ابي وازلو تي ويعني زفريستو لا حكمنا تقلالا معسكرة عباد محرادو عبادي أفتي السوق زورر البوتاتات نوعو أو نبر عداتات بعلو حليفوس جد ما مغلى خيلا خلا بقدامي معت نقرات هباتهم ناتمريسا دكتور ليات بال كندات سر عشيت الله بعبيد ما تدرس أنا حنومنا علمنا يتعنا بوس أبلع على كوينس أو هاجروا أو تقراي كم زكبران أو هاجروا تبسمات نعلم تقاطعت أنا يتعنا خوينو زنقر أزيو زقدس نقري قلل أخونا أنت قاروري لهم زلو أنت مخاني مالت زي ولا قدمي لنا قدفو موزه هجي أو كرايسيس تايب قدمي لون TPLF بعد سلطان النهالو بزحة تقادلتي اقرو مابسونتهم فنت أريتات آتيوهم كرمت خخونن كلو قرري الناس حابت برد نرفو من نعناها بتعمز الساقيون بزوح تاريعهم حسبو نسوم نبوتا ومبر زديوهم نسومي اتوم زديوهم سبات منم نقر يتوقعون منم نقر دمسط ايت هايسمو اتيوم او كوينات جين ايت سونتهم عرر مليوهم كعار يلوم زخيل حيلي وين بجت سلازي بلوم دموزهم نبعلهم ايكونن كحكمولوس نبعلهم كبالعلو زخلو عقميه بالله من تي بي ال اف جن
بمنجست درجة سلطان نيروا بهافت درجة عباي نقادي بليونر زخونت نقاديتيا እናቶም ተጋደልቲ ኣነ ብግል በደንብ ዝፈልጦም ሰባት ጥይት ኣብ ዓረር ኣብ ኢትዮ ኣብ ሰውነቶም ኣትይዎም እናተሳቀዩ ዝነበሩ ሰባት ኩሉ ሰብ ናይ ስቃይ መድሓኒት እናወሰዱ እድሞኦም ዝደፍኡ ሰባት ፈልጥ ያ ስለዚህ እዚ ካብ ታሪክ ዝመፀ እዩ በቃ እዚ ናይ ቀደም የዝለካ ዘሎ ሕጂ ግን እዞም ተቆሪጾም ገለ ኮይኖም ገለ ዘለው እንድሕር ቁስሊ ኣይኮነን ብመሳርያ ተቆሪጽካ ሞ ኣምቡቴት ተገይርካ እግርካ ተቆሪጽካ ወይ ኢድካ ተቆሪጽካ ቀሊል ቁስል እንኳን እንድሕር መድሓኒት ዘይረኺብካሉ ብደንቢ ዝውሓጥ መድሓኒት ዝውጋእ መድሓኒት ንኣኡ ነቲ ቁስሊ ዝሓጽብ መድሓኒት ዝእሽግ ባንዴጅ ኩሉ ነገር እንድሕር ዘይጌርካሉ ናብ ካሊእ ነገር እዩ ይጭኑ ይኽእል እዩ ክሕስኽ ይኽእል እዩ ጋንግሪን ክፈጥር ይኽእል እዩ ብምዕሻግ ትራዲሽናሊ ብዘይ ይኽእሉ ሰባት እንድሕር ተኣሽጉ ጋንግሪን ፈጢሩ ካልኣይ ቁራጽ ክኸውን እዚ ህዝቢ ትቁስልሲ ብጣዕሚ ኣይኮነን ብመሳርያ ተወቂዑሲ ብቁስሊ ብተራ ቁስሊ እንኳን ብጣዕሚ መዓልታዊ ክትትል እንተጀገርካሉ ባዕሉ ንባዕሉ እናበልዐ እናበኸዐ ናብ ጨናን ናብ ካሊእ ነገር እዩ ዝመጽእ ግዜ ዘድልዮ ኣይኮነን መዓልታዊ ክትትል ዘድልዮ እዩ እዚኦም ግን ንሪኦ ዘለና ንሰምዖ ዘለና ግን ንነዊሕ ግዜ ኦልሬዲ እና ኣብ ሕክምና ከም ዘይረኸቡ ኢና ንሰምዕ ዘለና ኣብ ውሽጢ ይበክ ይቆስል እዩ ዘሎ ይጉዱ እዮም ዘለው ብናይ ባዕሎም ጣውላ እናተሰርሐ እዮም ምንም ትጣውላ እንታይ ዓይነት ባህላይስ እግሪ ክስራሕ እንከሎሲ ንባክተርያ ዘይምቹ ዝኾነ ነገር ተገይሩ እዩ ዝፍጠር ነቲ እግሩ ዘለዎ ቅርጺ ዝምጥን ተገይሩ እዩ ዝስራሕ ኮምፎርት ክህቦ مأسر اللو سؤال كاب أولا متخذ تكأ نجار عيكون مش أنا قوم يقبلوا اللو جنت أني قوم ينبر فاتيو ما يكون سلازي اتنا أم زمات الداتا اندحر نسو بتخكلنا أم زي رخيبهم زوم سبات اليوم يموتوا يوم زلو ما حالتاو سقى يوم زرخوا زلو لازي بتعمي زحزنك مالت تقول لي زي فلت سبك دحان بعلو زدرق يزمسلو اي يدرغن يبسبس يحسخيو يچانو ايو يچانو سبات انا فلت يقصلي ባህላይ ዓቅመሲኢኖም ወይም ገለ በቀደም ወይም በባዕሎም ተፈጥሮ ናይ ሕክምና እንትን ኮይኖም ወይም ትራዲሽናል እናኸዱ ምስ ቆሰሉ ምስ ተበላሸው ዝመጹ ሕሙማት ንፈልጥ ኢና እዚ ግን ዓብይ መሳርያ ዝጎድኦም እዩ እቲ እግሮም ጥራሕ ኣይኮነን ኮን ርኢ ዘለና ኣብቲ እግሮም ጎቆርጾም እንከሎ ኣብ ሰውነቶም ተበታቲኑ ዝኣተወ ጥረ ዓረራት ኣሎ እቲ ዓረራት ኣብ እዋን ቁሪ በተለይ ቁሪ ስለ ዝስሕብ ነርቮም ይዝነፍኦም ዲኣር ማለት ኣብ ብጣዕሚ ብሳፋር እዮም ዘሎ ነዚ ዝጭክን ሓይሊ እዩ ቲፒኤልኤፍ ዝብሎ ዘሎ ነዚ እዚ ጭካነ እዚ እናረኣየ እዩ ናታቶም ንብረት ዝሸይጥ ዘሎ እቲ መድሓኒትን ገ ህዝቢ ትግራይ ብጣዕሚ ጨካን እዩ ርእሱ ክበሃል ደካል ኣብዚ ደቂስ ምዝ ኩሉ ምሁራት እዞም ኩሎም ከምዚ ኢሎም ኣባንደን ገይሮሞ ሱቅ ክብሉ ከሎ ህዝቢ ትግራይ ጨካን እዩ ብጣዕሚ ንርእሱ ዶ ክበሃል ይከኣዶ ወይሳይ ባህልን ንዓኹም እየ ዝሓተኩም ዘለኹ እለን ሕሰቦ ፋርማሲ ከይድካ ክተለልዮ ትኽእል ኢኻ ናይ ምንታይ ምህርቲ እዩ ናይ ወፃኢ እንድሕር ኮይኑ ዩኤስኤድ ማህተም ክህሉ እዩ ናይ ወርልድ ሄልዝ ኦርጋናይዜሽን ተኮይኑ ናይ እናታቶም ማህተም ክህሉ እዩ ኢዝሊ ፒክ ክትገብሮ ትኽእል ኢኻ ፒክ ጌርካ እውን ነቶም ሰባት እትዮም ክትኣስሮም ትኽእል ኢኻ ንዚ እዞም ክራንች ክሸጦም መንገዲ ዝርከቡ ዘለው ቲፒኤልኤፍ ወዮ ስለሉ ሓያል እዩ ገለሙሽ ይበሃል ሓደ ንሓሙሽተ ንምንታይ እዩ ዝጠርነፎ ንህዝቢ እንድሕር ኮይኑ ይስራሕሉ ሕጂ ግን ኣይኮነን ባዕሎም እዮም ንስኻ ዝመን እዩ ሓሙሽተ 50 ደቂ ተንስትዮ ዝደፈረ ሰብኣይ እኮ ብ6000 እኮ እዩ ዋሕስቶ ወፂ ደሞዝን ስልጣንን ተወሲኽዎ ኸይዱ መብለጣ ከለኹ እዚ ዝገብር ቀፂዑ ተኣሲሩ ዲኻ ክትብሎ ወይስ ፕሮሞት ይገይርዎ ነቲ ኣካይዳ ስለዚ ጀነራሊ ጠቕላላ ቲፒኤልኤፍ ማለት ክውገድ ዘለዎ ካብ ትግራይ
ምድሪ ትግራይ ሲ ክረግፅ ዘይብሉ አተሓሳስባ አነ ብሰብነቶም አይኮንኩን ህጅው ቲፒኤልኤፍ ከም አይዲዮሎጂ ክርሕቅ ክውገድ ዘለውን ንአና ዘይምጥን አተሓሳስባ ምናልባት አቤ አነ መቀለ ከይደን ሃለኹ أنا انتهي زقربان زيتات مسمعه تلاقي حكاية قسلي انت دا قسلوس انتهي بهالي لقروك مرامر كله untreated wounds زي تحكمه قسلي the infection may spread locally to muscle نبزي جماعاتنا نبزي تنشان ولوكا لما ناوي زخي تقسلي رايدوني لحد ما نفتح نون كأتخذ نعبي زخيت أسلي doctors call this osteomyelitis سيبرو دكتورات نزي fan infection develops in the wound it goes untreated it can progress to stage of is gangrene زبرو زلسو أقول كبت سخري تاي مالتي gangrene لو كلمة زي What happens if a wound infection is not treated? كتفو تزي تحكم تقسلي ومود ما بعوض تزي تزازم بلكم الله رايدوني نابومو نفسي سراج بلكم الله the surrounding skin may become red and swollen and sore زي قربتنا يبالاشو يقيح يبالاشو بالكعلود لحد ناوشتي كأتخلي ناوشتي نفسنا بتسقى غيرو ناوشتي دابل إذا أتوها رايدوني deeper into tissues beneath the skin بوشتي ناوشتي نعاتو إذا سلولتش يلو مصوعوه مالتي بقى إتقال جرين زولو زودي كم سرعة أتني أوي ما تزولو قرم زولوكم bacterial infection يقوم إذك قرص كله بكتيريا اللي اوريدي كبدا جزءاتو رسحاتات له رايدوني السو غانغرين زبحال نجر يفطروا السو كله يالو كتري يالو كشفان يالو قلطيفو حكمنا كركبالو تزيل نزوشتي انداخله بطاطسو موالات جماتنا كبتسخي لحر تبلاد باكلو تقبر ما تحلالفي يسئن اتدمنا مالتي بدحريو اصابع تكادو اذا اقار كادو زي تايز بهالا ناي اقرخا اصابع تدو نايد اصابع تدو لي وابوزو هنا قاري خا تحمم مخناتهم اتنرف اتبلاد قال دم تحلالف السي يعصو سنه زلو مالتي discoloration color كاتلود ملك اخاتلود traumatic injury يقولون مثلا gun shot بقان كترب كلها velocity speed زمصو نمنتاي هاريمو كم زخيل كبينيش ام نفسها ام كلتا كفلالو يا اخي زبطسو نجر انتاي كم زهرن بطعمي كبيني ولا ماكيناون زقبر كراشات قلمنا جزي ميديكال ايمرجنسي ديلو كاب تعت لها ميديكال ايمرجنسي الفرغان emergency زخونا المغنات اتي قسنيك انتيفو سلازم تحلالف سلازم ننفسخا سلازم بالشب ابزد ما زحاونا زبالون تايو لكم تباروري اوشت دما اوشت سقا خالص السدما نايم مرات دو ناي قلا بزح نقر دوركا مو انتاي بتاع زحزين عفتب لسكاو لما يقرون كم زقورتوهم قلا ملا السكان حتى خوي نقولو هذا نزل سبات يوم مسكني كمان تنقل عتنا كم سنة إذا صوت صعبين انتهي تبركم موت راح قص ندابلو يموتوا سلو ديز جينوسايد يقولوا خاسي جينوسايد حكمنا اندا توهبك اندا لمنك على من ده هبكاس تشوت انسدي الكادما كم زدهري هذا نتبر 4 مليون حزبي تكراي حزبي نابي كم زخي زلو ادنو تحاد بتاع الشغل تي بوست تروماتيك ستريس ديزوردرز بعد تي ناي ماي ازي ناي تعنا ناي داو ناي قال ملنا ايجار قالتاتي الان زلنا ندا بس كان دا چلخات موت تنا حنقول كني معاسي
السويد ما توصاني قبل اللي تمرتين أبزك الزارفون نحن حدوك واساسا تصدق سرقو تمرتين لك قليل حكمنا اللي كم زلو تيز بتقراي السوق يلومهم ده 10 عامات الرأي تقامي قبل اللي تقراي في الترسو سايتي أو إثيوبيا تايكخو زول عزيز ومناسات ولا توزول لا نبحث مخنات كم حموم برتسب مزول لبزلو أبستربشه فاميليا أبزول زلو استربشه فاميليا قول عقل زخونة حبت قل زخونة بزي ريبس تقبلت بزي أبو تقوتي تستقرت زتهارمه إزيو بحاسا كوينهم تمقبد ما تسمعوا أنا بزوم زلو ما خبكلو له حكمنا I don't know. نايتر قالوا problem بتعمل زي ما قبل علود ما بتعمل دقيسو ما لهزم ورا سؤالو بري والله سلسة 4 تقارون خد حنو تباين أو كم استشفلوا والله نايز بتقراي مكرا قنا تولدي زرعي نقر مسيلي سمعني ليس جمال أبزي أنا أوتنا زينا نقلز لزوم أكتيفيست تقارو بخمس بقلت متعوم زارو زلو أرقته هوينو مسانا خمان كنحجزوم سلام كركب أب تقراي كتفنا كنحجزوم بمساواز متنا قرات أجوهم كلهم نعود مع انكفات كوينهم زلو عنا صدقنا سبعة عنو سوينهم زون جلنا بعلهم تقارو عندها مسكرو متصل زلو نعركي حيلتات كنا نقولهم أزينا مسكين الناس نايل ودنا أزينا مسكين what we looking at is a society under destruction by its own making. Society destroying itself. The elite class completely ignoring the needs and the necessities of their societies together, diminishing it to the point of nothingness, as is on its own making. Nitigray sugar is made in Tigray. Nitigray extermination is made in Tigray by its own making. I'll see you next time. Listen, Jama, تتراو ما قلت فترة زخنا حوارو شو قال يجون كم سألكم وخلخون يمكن السلام عليكم من بعرف بجاء كم جاء في لكم دكي شاو